ውድለ ፋሽሽት አብይ አህመድ አብ ሰላማ ሰባት ዒላማ ዝገበረ ደብዳብ ድሮን በመቀጻል አብ ክልል አፋር ወረዳ አብዓላ አብ ዘካይዶ ተደጋጋሚ ደብዳብ ድሮን ሾሞንተ ንጹሃን ሰባትን ትሞቱ ሸውዓተ ሰባት ድማ ብጽኑዕ ቆሲሎም አብ ዞ ፎረም ግንባራት ስዕረት ዝጉልበብ ዘሎ ፋሽሽት አብይ አህመድ ዓሊ መቀጻልታቲ አብ ልዕሊ ህዝቢ ትግራይ ካልኦት ከባቢታትን ዝፍጽሞ ዘሎ ጨፍጫፍ አብ ክልል ዓፋር እውን ኣጠናኺሩ ብምቕጻል ትማል ጥሪ 23/2014 ዓ.ም ድሕሪ ቀትሪ ሰዓት 8 ፈረቓን ኣብ ኣብዓላ ኣብ ልዕሊ ሰላማውያን ወገናት ብዘካየዶ ተደጋጋሚ ደብዳብ ድሮን 8 ሰባት እንትሞቱ 7 ወገናት ድማ ብጽኑዕ ቆሲሎም በቲ ዝተፈጸመ ደብዳብ ድሮን ኣብ ልዕሊ ሰላማውያን ወገናት ካብ ዝበጽሐ ሞትን መቐሰልትን ብተወሳኺ ኣብ ንብረት ከቢድ ዕንወት ኣብጺሑ ኣሎ። ታደለ ዳኛው ተኸታቲል ወሎ ገረ መስቀል ኪሮስ ድማ ከምሰብ ከርባዩ ኮሚሽን መጽናዕቲ ምጽናት ህዝብ ትግራይ ምስ መድረክ ተኣካላት ኣብ ዘሳለጦ ዋዕላ ዝተረኸቡ ኣፈ ጉባኤ ቤት ምክሪ ትግራይ ኣይተ ሩፋኤል ሽፈረም ኣብ ልዕሊ ህዝብ ትግራይ ዝተፈጸመ ጀኖሳይድን ኩሎም ዓይነት ዓለም ለኸ ገበናትን ምዃኖም ብቤት ምክሪ ኣብ መደምደምታ ከም ዝተበጽሐ ብምዝኽኻር ቀንዲ ዕላማ እቲ ወራር ዘርዚሮም ኣለዉ ናብዚ ኩናት ቅልፊ ዕላማ ህዝቢ ትግራይ ብፅይትን ብፅኖትን ንክውዳእ ብምሉእ ዕፅዋን ክባን ሓገዝ ምግብን መድሓኒትን ከይረክብ ባንኪ ስልኪ ኢንተርነት መብራህቲ ብምዕፃው ብድሮንን ብኣወርን ሰላማዊ ህዝብና ለውትን ቀትርን ብምድግባብ ትግራዋዊ ብመንነቱ እናተሃደነ ብጅምላ ክእሰርን ካብ መረበቱ ክፈናቐሉን ንብረቱን ሃፍቱን ክውረሩን ክውረሱን እናተገበረ እንተኽኢሎም ካብ ምድረገፅ ንምጥፋእ እንተዘይኸውኒ ድማ ዕድመ ልክዑ ክሳዱ ኣድሚኑ ኣምዮን ሉ ንክግዛእ ጠላእትና ኩሎም ዓቕምታት ብምውዳብን ብምጥቃምን ኩሉም ብዝኾነ መንገዲ ኣብ ህዝቢ ትግራይ ጀኖሳይድ ፈፅሞምን እናፈፀሙን ይርከቡ ኣፈ ጉባኤ ሩፋኤል ሽፋረም ኣብ ውሽጥን ወፃእን ዝርከብ ኩሉ ወዲ ትግራይ ኣብ ጎኒ ኮሚሽን መፅናዕቲ ምፅናት ህዝቢ ትግራይ ብምዃን ንዕውትነቱ ክቃለስ ፀዊዖም እዚ ጉዳዩ ናብ ኩሉ ትካል ኣመራርሓ ምሁር ዝተፈላለዩ ክፋላት ሕብረተሰብ ብምትሕብባር ዝስራሕ ስለ ዝኾነ እዚ ትካል ነዚኦም ኣብ ምትሕብባርን ምምራሕን ዝለዓለ ተራኸም ዝህልዎ ዝለዓለ እምነት ኣለኒ ኣብዝ ሓለፈ 15 ኣዋርሕ ኣብ ህዝብና ዝበፅሐ ዘርኢ ናብ ምፅናትን ሃፍቲ ናብ ምብራስን ተግባር ሳብ ንሳብ መንገዲ ተፀኒዑ ተተንቲኑን ተሰኒዱን ብእዋኑ ምቕማጡ ዝስዕቡ ኩሎም ኣዳዊ ረብሓታት ዘለዎ ይኸውን ኮሚሽነር ኮሚሽን መፅናዕቲ ምፅናት ህዝቢ ትግራይ ኣይተ የማነ ዘርኣይ ብወገኖም ዝጅመር ዘሎ መፅናዕትን ስራሕቲ ምስናድን ብዝተዋደደ ዝተማእኸለን ክፍፀም ኣተሓሳሲቦም ኣብ ልዕሎና ዝተፈፀሙ ገበናትን ዝበፅሑ ጉዳታትን ኩሎም ብእርቁፅር ኣሪና ብዝግባእ ክነፅንዖምን ክንስምዶምን ተኽእልና እዩ እዞም በደላት ኣብ ልዕሊ ኩሉ ህዝቢ ትግራይ ዝተኣወጁ ዝተፈፀሙ ብምዃኖም ኩሉ ከባቢ ትግራይን ዳርጋ ኩሎም ትግራይ ዝነብረሎም ካብታት ኢትዮጵያ ኣብ ቀረባ እዋናት ድማ ዋላ ኣብ ወፃኢ ዝተረአዩን ዝሽፍኑን እዮም መንግስቲ ትግራይ እዚ ብባህርኡ ፍሉይን ብጣዕሚ ኣገባሲ ዝኾነ ስራሕ ብዝተፈኣለ ቅልጣፈ ፅሬቱን ዝተወረደ ተግባር ንክስራሕ ኮሚሽን መፅናዕቲ ምፅናት ህዝቢ ትግራይ ከም ትካል ኣጣውሽ ይርከብ እዚ ስራሕ ዝሽፍኖም ኩነታትን ቦታታትን ብጣዕሚ ሰፋሕትን ዕለህለፍ ዝበትሖ ናብ ሕግን ቴክኒክን ጉዳያት ዘለዎም ብምዃኑ ንባዕሉናን ዓለምን ብዘእምን መልክዑ ብፅሩይ ክስራሕ ዘለዎ እዩ ነዚ ንምፍፃም እውን ናይ ኩሉ ትግራዋይ መንግስታውን ዘመንግስታዊ ትካላት ግቡእ እኳ እንተኾነ ኮሚሽን መፅናዕቲ ምፅናት ህዝቢ ትግራይ ነቲ ስራሕ ማእኺሉን ኣዋዲዱን ይሰርሕ ይኸውን እቲ ኮሚሽን ምስ መድረክቲ ኣካላት ኣብ ዘሳለጦ ዋዕላ ተግባር ሓላፍነትን ኣወዳድባን ኮሚሽን ዝብሉን ካልኦት ዛዕባታትን ብምሁራን ቀሪቦም ተዘቲሎም ኣሎም ጦላይ ኣብ ዝርከብ ወታደራዊ መሰልጠኒ ዝተኣሰሩ ተወለድቲ ትግራይ ኣብ ከቢድ ፀገም ከም ዝርከቡ ተሓቢሮም ኣብ ፖሊስ ፌደራልን ቤት ህንፀት ፌደራልን ዝሰርሑ ዝነበሩ ኣስታት 1500 ተወለድቲ ትግራይ
ተአሲሮም ከቢድ ግፍዒ በጽሖም ከምዘሎን ዝሓለፈ ሓደ ዓመት ብሕማምን ጥሜትን ይስታቀዩ ምህላዎም ፍልፍል ብምጥቃስ ሲኤምኤች ፀብፂቦም ዋላ እኳ ጉጅለ ኣብይ ኣሕመድ እሱራት ከም ዝፈትሐ እንተገለፀ ዛጊድ ኣብ ጦላይ ካብ ዝተዳጎኑ 1500 ተወለድቲ ትግራይ ዋላ ሓደ ከምዘይተፈትሐን እቲ ፋሽሽታዊ ጉጅለ ናይ ምፍታሕ ተርእዮ ከምዘይብሉን ገሊፆም ክብል ትግራይ ሚድያ ሃውስ ፀብፂቦም ኣብ መላእ ዓለም ንዝርከቡ ተወለድቲ ትግራይ ፀገምና ተረዲኹም ድምፂ ይኹኑና ምባሎም እውን ንምፍላጥ ተኻኢሉ ካብ ፀላኢ ዝተረኸበን ዝተመንዝዕን ተሽከርከርቲ ዳግም ብምትዕራይን ኣብ ስራሕ ብምውዓልን ዓቕሚ ፀላኢ ክንሕምሽሾ ኢና ኢሎም ኣብ ስራሕቲ ፅገና ዝተዋፈሩ ኣባላት ሰራዊት ትግራይ በዚ እውን ኩለ መዳይ ዓቕሚ ብምህናፅ ሰራዊት ትግራይ ኣብ ዝተኣማምን ብርኪ በፂሑ ከም ዘሎ እቶም ኣባላት ሰራዊት ትግራይ ገሊፆም ገነት ካሕሳይ ተወሳኺ ኣለዋ ዕጥቅና ካብ ፀላእትና ስንቅና ካብ ሓፋሽ ህዝብና ኢሉ ፀላእቲ ንምሕምሻሽ ናብ ግንባር ዝወፈረ ሓየት ሰራዊት ትግራይ ቃሉ ብተግባር እናመስከረ ኣብ ልዕሊ ፋሽታውያን ከቢድ ውቅዒት ብምዕራፍ ዓርሞሾሽ ዓወታት ብምምዝጋብ ይምርሽ ኣሎ ኩለ መዳይ ብቕዓትን ወነን ዝተሓንገ ነጠ ሓየት ሰራዊት ትግራይ ካብ ፀላእቱ ዝመንዝዖ ተሽከርከርቲ ዳግም ብምትዕራይ ኩለ መዳይ ዓቕሚ ሰራዊት ትግራይ ኣብ ምህናፅ እውን ዘይሕለል ፃዕሪ ይገብር ከም ዘሎ ኣብ ስራሕቲ ፅገና ዝተዋፈሩ ኣባላት ሰራዊት ትግራይ ተዛሪቦም ናይ ተሽከርካሪ ዓቕምና እዚ ሕዚ ኣብ ፅቡቕ ደረጃ ኣለና ፅቡቕ ሃዋህው ኣለና ያው ከም ዝፍለጥ መኪና ዝበሃል ምንም ከዓና ዝነበረና ነገር የለ ካብ ፀላእያን ኩለን ካብ ፀላይ ከዓ ዝተቃፀለ ምናምኒ ነረ ንሕና ናብ ዓቕምና መለስና ንሰራዊትና ዓቕሚ ንህወለና ግንባር ዘሎ ልኳሻሓሎ ምንም ነገር ተይጎደለይ ልክሰርሕ ኩሉ ነገር ንገብር ኣለና ማለት እዩ እናቲ ፀላኢ እቲ ንብረት ላተመንዝዐ እዩ ኣብታ በረኻ እናሃለና ኣይነበራናን ድሕሪኡ ግን ብዝገበሮ ሰራዊትናን ህዝብናን ብዝገበሮ መጥቃዕቲ ሕዚ ኣብ ፅቡቕ ደረጃ ኣብ ፅቡቕ ሃዋህው ንሰርሕ ንርከብ ኣለና ፀላኢ ተመኪሑ ዝተዓጠቖም ኣብ ኢድ ሓየት ሰራዊት ትግራይ ይርከብ ዝበሉ እቶም ኣባላት ሰራዊት ትግራይ ባዕሉ ብዘምፅኦም ዕጥቅታት ሰራዊትና ዘተኣማምን ኩለ መዳይ ዓቕሚ ፈጢሩ ይርከብ ብሉ እውን ገሊፆም ገና ሕዚ እውን ክንቕበሎ ኢና ባበይ በተን ዝተቐበልናዮ ኣዘጋጅናየን ዘኒአና ሙሉእ ዓቕሚ ኣለና ዝብለክ ዘለኹ ብአአን ጌርና እንደገና ኣጣራቂሙ ለሙኑ ንኣና ንሕብረተሰብናና ንብፆተይና ህዝቢ ትግራይ ካጥፍእ ለሙኑ ብዛምፀአን እንደገና ክንቅበለሉ ኢና ዝጉጅ ጌርናየን ኣለና ይብል ያው እቲ ፀላእ ኩሉ ግዜ ምፍካር ስርሑ እዩ ኣመሉ እዩ ካብ መጀመርያ ጀሚሩ እስከዓ ክዚ ይፍክርላ እዩ ግን ቱ ኣብ ቦታ ኣብቲ መሬት ዘሎ ሓቂ ካሊእ እዩ ማለት እዩ እና ንሕና ፅቡቕ ኒአና ኣብ ፅቡቕ ኩነታት ኢና ኒአና እትሎም ፀለ ንቕበሉ ኣለና ኢና እተን ኩለን ንሪኦ ዘለና ተሽከርከርቲ ኩለን ፓትሮል ኩሉ ካብ ፀላኢ ዝተመዝዐ እዩ እዚ ዓቕሚ እዚ ንኣና ብውዕ ዝኾነ ዓቕሚ ኒአና ካብኡ ድማ ጎና ጎኒ ሰልጠንቲ እናሰልጠኑ ኣትሉ ደረጃ ፅሐኒና ዓቕሚ ኣሎ ፀላእትና ህዝቢ ትግራይ ከም ህዝቢ ንምፅናት ሕዚ እውን ኣይደቀሱን ዝበሉ እቶም ኣባላት ሰራዊት ትግራይ መላ ህዝብና ኣብ ጎኒ ሰራዊት ትግራይ ክስለፍን ነዞም ፋሽታውያን ንሓንሳብን ንሓዋርን ዝቃበፀሉ ግዜ ክሕፅር ይግባእ ኢሎም ተወፅሑ ኒ ሓደጋ ተወፅሑ ኒ ግፍዒ ፀላእትና ኣለና ኣለው ካራ መክተፍ ሽንጉርቲ ኳስ ክድሓዚ ኣብ ትግራይ ክሰርሕ ክኽእል የብሉ በ ኩሉ ነገር ዕፅዋ ገይሮም ዕድመል ከዓ ርእስና ድና ክንነብር ከም ዘርእውን ክንፀንት ክንጠፍእ እስከዓ ዝኾነ ኩሉ ምእንቲ ህዝቢ ትግራይ ማለት ባዕሉ ሓሲ ክላዓል ክድግፍ ኢሉ ግባእ እቲ ዓወት ናይና ዩ መጨረሽኡ ዓወት ናይና ምኳን ንፈልጥ ኢና ግን ልክሓፅር ኩሉ ክቃለስ ኒአወል ንህዝቢኻ ንዓድኻ ንምማት ክብሪ እዩ
ብፋሽሽታዊ ጉጅለ ኣብይ ኣሕመድን መሻርክቱን ኣብ ልዕሊና ዝፍፀሙ ዘለዉ ተግባራት ጀኖሳይድ ብኩለ መዳይ ቃል ስና ክንስዕሮ ኢና ኢሎም ነበርቲ ከተማ መቐለ መረሳሂለ ከም ዝስዕብ ኣዘራሪቦም ኣሎ። መላፍንቲ ጥፋት ዝኾነዎ ሓይልታት ትምክሕቲ ኣምሓራን ዕድመ ልክዕ ክፋ ዝተሸከመ እስያስ ኣፈወርቅን ካልኦትን ዓዲሙ ኣብ ልዕሊ ህዝቢ ትግራይ ኩሎም ዓይነት ተግባራት ጆኖሳይድ ዝፍፅም ዘሎ መደናገሪ ፋሽስት ኣብይ ኣሕመድ ካብ ደብዳት ድሮንን ነፈርትን ብተወሳኺ ከባን ዕፅዋን ኣቢሉ ህዝቢ ትግራይ ሰኣን ምግብን ምድሓኒትን ክሃልቅ ይገብር ኣሎም። ወይዘሮ ኣኸዘ ኣሸብር፣ ኣይተ ተክለማርያም ወልደ ገሪማን፣ ኣይተ ገብረመድህን ኣረጋይን ነበርቲ ከተማ መቐለ እንትኾኑን ሰላም ዝተሓሰመን ፀረ ህዝብን ፋሽስት ኣብይ ኣሕመድ ኣብ ልዕሊ ህዝቢ ትግራይ ዝፈፀሙን ሕዚ እውን ዝቐፀለሉ ተግባራት ጆኖሳይድ ታሪክ ይቕረ ከም ዘይብሎ ብምሕባር እንተኾነ ግን ሕዚ እውን ህዝቢ ትግራይ ብጅግና ሰራዊትን ስጡም ሓድነትን ከም ዝስዕሮም ገሊፆም ኣለው። ንሰላም ሓይልታት እውን ስለዘይኮኑ ናብ ሰላም ክመፅና ይንፅበን ተመፂኦም ኣይንፀልእን። ንሰላም ቅሩብ እዩ ህዝብ ትግራይ፣ ንሰላም ቅሩብ እዩ መንግስትና። ፈዚየ ኮይኑ ግን ታዋርና ተዋፀና ብሓይልናን ብቕልፅምናን ክንፍፅሖ ስለዝኮና ቀልሲ የድልየና እዩ። ሕዝቡ ገና ዘይተወደቡ ብዙሕ ሕማማት ኣለውና። ጥራሕ ዘይኮነስ ኣብ ክባል ዕፅዋን ኢና ዘለና፣ ኣብ ጥሜት ኣብ ፀበባ ኢና ዘለና፣ ኣብ ችግር ኢና ዘለና። ክባ እንተዘይተፈንፂሑ እንተዘይተሰይሩ ህዝቢ ብሕማም ሰኣን መድሓኒት ብዝተፈላለየ መንገዲ ይጎሳቆል ይዳኸም እዩ ዘሎ። ስለዚ ነዚ ክባ ክንፍንፅሕ እንተኮይና ሃልዋትናን ድሕንነትናን እውን ብዝግባእ ክነረጋግፅ እንተኮይና ነቲ ዝብልዎ ዘለዉ ጉራ ጃህራ ክንምክት እንተኮይና መንእሰይ ትግራይ ክስለፍ ኣለዎ። ትግራይ ኣየረግ ፅዋን ድሕሪ ሕዚ ናይ መጀመሪኦምን መጨረሻኦምን ለብ ዘበን ይብስሩ እንጀነራል ኣበባብ ዝብልዎ ኣለዉ ከይና ህዝቢ ትግራይ ኣጥፊእና ክፍለ ሃገር ትግራይ ናይ ኣምሓራ እዩ ናይና እዩ ሰብ ግን ናይናን ኢሎም ይፍክሩ ኣለው። ኣብኣ እንተለዎ ክመሽ እዮም። ህዝቢ ከም ህዝቢ ክንጠፍእ ቅልዑ ወራርን ማእለያ ዘይብሉ ግፍዕን ጨፍጫፍን ዝፈፀሙና ፀላእትን ምድምሳስ ኣብ ዝግበር ዘሎ ታሪካዊ ቃልሲ ኩሉ እጃሙ ክፍፅምን ዘለዎን ዘይብሉ ብምሕጋዝ ውሉድ ፀላእትና ክነፈሽል ይግባእ ክብሉ ድማ እዞም ወገናት ተዛሪቦም እዮም። ቃልስና ካብ ውሽጥና ልጅምር ኣብ ውሽጥና ብዙሕ ፅግሞ ኣሎ። ዳርጋ ህዝቢ ትግራይ ኩሉ ተፀጊም እዩ። ሕዚ ኣብ ለይበልዐሉ ደረጃ በፂሑ ኩሉ ህዝቢ ብዝተካለ ግን ዝተወሰነ ዝንቀሳቀስ ሰብ ኣሎ። ኣብ ዕዳጋ ዝውዕለ ኣሎ፣ ንእሽተን እቶት ልእቲ ሰብ ኣሎ። ብዙሕ ለኸየ ሰብ ስለዘለና ብምትሕጋዝ ኢና ክንወፃ ንኽእል ዛ ሰዓት እዚኣ። ተሓጋጊዝና ፀላዒና ነጥፍእ፣ ንጋደል፣ ትማሊ ንጋደል፣ ሎሚ ንጋደል፣ ፅባሕ ንጋደል። እንተተጋዲልና ኢና ፀላዒና ነጥፍእ። ሰኣን መድሓኒትን ካልእን ዝሳቀ ዘሎ ህዝቢ ብምግቢ ሕፅረትን ብካሊእን እውን ኣብ ፀገም ከይኣቱ ህዝቢ ነንባዕሉ ክተሓጋገዝ ብፍላይ በዓል ሃፍቲ ሕዚ እውን ብዝተፈላለየ ኣብ ተፈናቀል ማእከላት ዘለዉ መፅለሊ ማእከላት ወላቲ ኣብ ገዝኡ ዘሎ ሰብ እውን ዝተፈላለየ ናብ ሕማም ናብ ጥሜት ኣተወሉ ኩነታት ከይህሉ ከምቲ ዝፀናሕናዮ በብባዕልና ክንተሓጋገዝ ክንደጋገፍ ኣለና። ትግራይ ትስዕር። ክባን ዕፅዋን ፋሽሽታዊ ጉጅለ ኣብይ ኣሕመድን መላፍንቱ ንኸብ ኩሉ ሓድነቱ ኣስጢሙ ክቃለስ ከም ዝግባእ ነበርቲ ከተማ መቐለ ገሊፆም። ነዛ ፈታኒት እዋን ንምስጋር ድማ እቲ ዘለዎ ንዘይብሉ ብምክፋል ክንሓልፎ ምስራሕ ኣገዳሲ ምዃኑ እቶም ነበርቲ ወሲኾም ገሊፆም። ሰላማዊት ገብረ ኣምላኽ ንዘዋደዱ ተፀብጻብ ገነት ካሕሳይ ለፋሽስት ኣብይ ኣሕመድን መሻርክትን ኣብ ልዕሊ ህዝቢ ትግራይ ዝፍፅምዎ ዘለዉ ጀኖሳይድ ንኸብቅዕ ኩሉ ህዝቢ ትግራይ ብሕብረት ክቃለስ ነበርቲ ከተማ መቐለ ፀዊዖም። መንእሰይ ክጋደል ኣለዎ፣ በቃ ሓንትን ሓንትን ክጋደል ኣለዎ። ዋላ ኣነ እውን ድላይት እንተኮይና ኣሕዋት ከይዶም ኣሎ ኣድላይት እንትኮይና ክኸይድ እየ። ኣሕና ኳ ዕድመና ድፍእ ኣቢል ምበ ምኸድኩ ነይረ ግን ከይደ እየ ዕድመ እማ ቀሒልና ድማ ኣሕና ውዚላ ደውደው ዒሎም ርኢና እዮም ወላ ሓንቲ ኣነ ቃሒብለኒ ኩሉ ግዜ ይሕየ ልብል
يوضحوا يخدوا يدافعوا تدافئوا ينصوا تعويتهم هذا أنا عرسي أبنا النورة تلمي كل كتالي نايلون كل تدكي أم قدال يمني أو أم قدال يمني شكوى شحي يوم للو كشاب شفرة كشاب ملة بصيحهم يوم دكي تا سلام كتمتو تخوينا كلنا معرن خون عزة من غزية تقرأ وايد أهون كوي ما أبي أخدها تقرأي تقرأي يخون كاي تبل تنصع سنكي كبان عزوان فاشتاويان أقات يمزلو عزبو كل هزب تقرأي باهل متحقاز بمعباي كساقرون كارس كت أنا خرني قبا أدم مايلوم إتوم نبرتي تقول تقبل تقول تقبل تحاوبرنا كلنا خوينا لتل